مستيات بيتنا عزو سلام تنبصحكم أبي مكتال مدبات مستيات بيتنا تركو كرة حاتلتنا كمي توعلو كمي كان يكون نلو معلتون كم تقول جزية نجبرو بزعبا وفر سلام أبي حلف أرام سنبت أبي أتلانتا استخايد وفر سلام نوع مبرر خبرنا ني لوتنان كوماندر نجاس مبرهتو مسي مستيات بيتنا عدي من لنا كسب مودة مدبنا مكتالكم نعدمكم نبي مدبنا خبلكم سنة مكتال سلام دكتور لوتنان كوماندر نجاس مبرهتو زي مسكناكا كم زينا بمرة خبرنا مجي مرتاح زينا نرخب زلنا بارن يوقنكا بزعبا ناي وفر سلام مبرر خطبنا مسي مستيات بيتنا مركبكا بدعمي باسم كلهم عاتلت مستيات بيتنا كمسكناكا فوتو ادمي نبي مدبنا مجمرنا نتعاتلتنا سلام كتبلهم جو بيلناها ناتكا بايوغرافي ويكا دحرا بايتا ريا بيلنا مجمرتك زينا نرخب زلنا مدبنا نسقرينا بو يغني لي تصفعوي كومون مستيات بيتنا دحري تي تقبرو زلهم صبو صراح مدنا زعدمكمنا بتعامي مسكي مرحبا دكتور يا ما توقعنا نتعذبنا وممكن الله اليوم كم زي زغلس كون ما جمرتك زي سلا نرخب زلنا ناتكا بايوغرافي نوبا بلا المتحلف كبرتها تلتنا بايوغرافي ناي دكتور نجاس مبرهتو كم زي سعبي مثل لوتنان كوماندر نجاس مبرهتو أبا سمارا يونيفرسيتي زعب أبا سمارا زعبين زي تمهرن كوينو بعد ما يدقري كاب علمايا يونيفرسيتي دحركا كاب أسمارا يونيفرسيتي ببلانت ساينس زازيمو ويتمريغو نلعواي تمرتين مغطالكا بكلتش عام تمرتنا بإيشيا كيدو تمرتو كاتل دحر مصنع قصيلو غعزو ناب أمريكا بمقبار حدش نابرا سدت جميرو أب أمريكا كم بحدش أبناء تعنا مويا تمرتي بمغطال ناب أوهايو يونيفرسيتي يامريحو أبز يونيفرسيتي تمرتو بقبو بمغطال ويبمكتالكا أب كلتشحن عسرت حدن كم زي بسيلي نريا زلنا بدكتوريت ديجري تمريغو كساب كلتشحن عسرت غلطن مالتنا حدا عمد أب هوسبيتال كقلقل دحري مصنحكا أب كلتشحن عسرت غلطن نابنا أمريكا يونيفورم سيرفيس بمسنبار كم أكتيف ديوتي كوينو بمويا تعنا أب حكمنا تمديبو بناي لوتنان كوماندر معرك كساب حجي أبناي حزبي تعنا يقلقلالو دكتور لوتنان كوماندر نجاس مبراتو أب كلتشحن عسر شمانتن كم زي بسكرين يزلناون وفر سلام زبلتكال مس بصوتو بمقام أب موحاس سلام أبرتعم كابز سرح زلو هاديو كبرتها تلتنا حتر زبالة باك جراوند ناي دكتور نجاسي كم زن كاتولو يتصنيحو حراي دكتور صبو تعمي صبو زخانة باك جراوند وي زحرة بايتا صبو زخانة بايوغرافي كم زي بسيلي كاتل صنحنا جن أبزي كمينا بتي مدبنا مسكرنا أبزي سيلي فرين صنحخو ريو زي فلت أبناي مراتا زقبر كدان لبسي كلتا جمد نري لنا بزي سيلي عند أيح عند سعادة بزعبا أبره تبللنا مالوات أنا ون بحد ريجلسيو دي جلسكو نتليو ناكا باكراون على لي بالكنا بحرينا مدبنا نسجر زعبا زياجن كم مبريغي تبنات بوني الري في الاثنين خمسي نجمر كاي حنستاين نقولتون تبوي ثانك يو تسمحوي بزغونه دقيمه نزفطركم معدل ندامسكونكم دقيمون مستيات بيتنا تسرحو تصفو سرح ببزحاتنا كل جزء مسدنا غناينا እንደገና ድማ ንሎም ማዓንቲ ንዚ ትካል እዚ ማለት ወፍር ሰላም ኢትዮጵያውያንን ኤርትራውያንን ብሕልፊ ተጋሩን ኤርትራውያንን ዝሓዘ ማሕበር ንዑ ወኪለ ኣብ ዝቅድሚኹም ንክቐርብ ኣብ ቅድሚ ህዝቢ ንክቐርብ ዕድል ንዝፈጠርኩሞ ደጊመ ከመስግን ንደሊ ካብኡ ሓሊፉ ድማ ምዚ ዘምፃኻለይ ሕቶ መጀመርታ ኣብ ብዙሕ ሚድያታት كم زناتاتكم نا إريتراويان وهن ناي تجارب ميدياتات بزح جزء وسينا أنا نزحله في بحلف شوعة عمد نقوله كما هم كمسؤولنا مدلي بيناي إريتراويان تجمير كا خبناي فنان جمير كا
أسنا جميركا كمون يسيف جي ستوديو كمون يريد زلنا شو كمون زناتكم كمون بناي تجراي سايبر تجراي ميديا أكسماويان تجراي ميديا هاوس كمون ناي ستالين زارا ميديا كلاتهم زو ميدياتات زياتهم كمون ناي ميدياتات اللو أبستفعل أبو ريدي ريناون ريكم نيره أبستفعل عليه عدل ذهبنا نعاتهم كمزجن دلي بزي أجت أمزي نذهبنا خسعلو معدل سلازن من تايم سيم من قدام يحطوا خاصة تحزة أو بستفعل عليه أجت أميتات تدي ميدياون كلاتهم بكتان وفي السلام بتعمي أحسفي عدل زفوت أورو ميدياتات ناي حبرة السمنة يمو بزقات أمزن زغبرو زلو سراح دا مسجونكو بحلفها أب سلام نقبر زلنا تعري نعو خجاوحو نتحبر تسمى تصفى ناي سلام من قصاصكم زلو ناب كميتكم سو نزفتون زلو مساقاتكم تتسمبيرهم كمسجون مدل مالتي سلازي بحافشو انتايو أو بزتفعل عليه مخنيات باكراوند ناتي تجليسي مالتي one way or the other زبالكايو مجمرتا سلازمس أخو باهم كون غير جن تجليسي جن زالو معن زغرب قال لي حتى من الواش في اللي زبلان تاعي سبيسيفيكالي زي سيلي ام سيخاب زعبو سلت حتى نزل لها زي زي ناي دكتوريت ديجري كورس كله اب اوهايو ستيت يونيفرسيتي مالتي اب كولومبوس اوهايو نايتي يونيفرسيتي ناي ديجري غاوني مالتي ملكت نايتي يونيفرسيتي اولي اسلا زغونه تتري زلها ناي اولي حبري مالتي كاو حليفو اتي زبلكايو تخلت جمد دما دكتوريت كود كله بكملاده وكا ديستينكشن سلازوداكو نسو نايتم ديستينكشنز ودانا زوهاب اب ستغاوني مالتي بخوم خوينو كاو ودي دما صحجي ابتي زت مهار كله مويا اب نطرف اكتيف يونيفورم سيرفيسز ابنا امريكا بمتوقع اب ناي حكمنا مويا تمديبه كساحج يسرح له مالتي كم تزبلكايو دارغاني زحلف 10 15 16 عامات كيدو له مالتي كم نطف ناي يونيفورم سيرفيسز ممبر مالتي غني لي صبو دكتور نغاسي تحضرنا بجا دكتور نابلان كيدنا عبيت معري زلكا كاب لوتنانت كوماندر كم زي ما جلسنايو كمون دكتور تو بجا دكتور ناجلسنا كيدنا نغاسي كان اخولي تصفيحو عواتنا نغاسي ندابلنا نخيقلن او بعرك ون قليل معرك يكونن سون مجمار كمزي ابز سكرين نريو زلنا ابز حلفه قرام سنبت كاب 29 30 حدن ناي موداتنا يزو زحلفنا ورحي اغوست ويكا نحسه عدو على كايدكم نيركم كلمتو على بيستفعل بروموشن وي ادفرتايز نتلقوا يحتى كايرو مخانكم بيستفعل ميدياتات وقليسكم انتم مركم بمستيات بيتناول قطامي مستحسرات جزي بدي موداتها معلتات مديبناو اركبنا انكا بر كمزي استزراربناو حنصاب مدى كنسرع بزعبو فتينا نيرنا كان بحسرات جزي اي كالنا فو كمزي بسكرين ريو زلنا خمسي نقلت صنحناون تاخايدو بزحلف قدام السنبت قعزو نسباو كبرن نبار سلام بزبل تيمايو تو على تخايلو ازي نمنت بخميهم تو كم تاع تبقيسكم هم نزي قعزو نسباو كبرن نبار سلام نزبل تصبو زخانه تيما مريسكم رو بخمو تجمرنا صبو بزغونه كمتي زرعهايو بحلفهم تتري زلها بحلفي اب حبرة السماء وريد زلو سلام زي مهلاو شغل كال الوتاوي ناي منبر كنتات مبقسيو بحافشو انتايلنا نجمجم وفي سلام زي مهلاوي كاو حليف كا دك سبات انداتو قناصبو دك سبات انداتنا عاسو صرفن كالئنا ميديا سعريرو
نتي سلامنا حبرة السمنا تسفانا حبرة السمنا الزرقي كوين نريو زلنا مالتي كم وفري سلازي حدا نتي كمتي زرع خايو زي تكالزي نناي سلام غوسكواس كجبر نناي سلام بلاتفورم ويكا ناي مرة بايتا نخفتر زتفتر تكال سلازغونه بالمسرط خدمكم كله سلامنا أبدا أسبرا هنا وش تهاجر كابزس أنو نجارات حدا تايو حدا نحدا ختنك فوق الله كبرو سبعة وخبر ختنك في كله فتشون سلام كم تسعي خلني عندنا هذا سلام كم تسخل نجزياوي ختفق أخذ سلازم إحنا عن زدلنا زلوا حبرة السبنا خسر حلون كما يتقولون زلوا تقصالي سلامي إلنا أنا أمن مالتي سلازم حدا زمرية زلنا مفلات بسنكي بوليتيكا مفلات بسنكي كال انترست مالتي تي ناتكا انترست بستفعل عليه خون خل بحسب سلز استفعل لها نحدا من ناس نحدا بمتسلام زي غوغورو نغرات اندام صخا بحلفي ابزناي ايرتراويان زراي زلو ميدياتات كومونا ناي تغارو زراي زلو ميدياتات مالتي بحلفي مزحج مصي زلو ناي بوليتيكا فليا ازي كم تكال بتعمينا نسيوه ويكا نوغزو ويكا نخننو بحلفي من اس مصلام متصراف مقشاش كالن بدرجه تكال بتعمي زسكفنا مالتي نز ነገር ዚ ኣብዚ ንገብሮ ዋዕላታት ኣድረስ ክግበር ኣለዎ ሕብረተሰብና ከማ ይጥሉ ኣለዎ ብመጽናዕታዊ ጽሑፍ ዝተደገፈ ጉድኣቱን ጥቕሙን ብኸመይ ክእረም ኣለዎ ኣብ ዝብል መጽናዕታዊ ጽሑፍ ብፓነሊስት ቀሪቡ ስሬስ ክረኣይ ኣለዎ ኢልና ገምጊምና ማለት እዩ ካብ ሓሊፉ ከዓ እቲ ቀጻሊ ሰላም ወይ ከዓ ነባሪ ሰላም ብኸመይ ክዋሓዝ ዝኽእል ኣብ ሕብረተሰብና ሰላም መጽያ ይፈልጥ እንዳርጋ ኢኻ ክትብል ትኽእል مصي لبلش سلازبل كابز ግን بخمينا ክንወፅእ ንኽእል ብዝብል ናይ ምምያጥ ፕላትፎርም ናይ ምርኻብ ምስ ሕብረተሰብ ፕላትፎርም ፈጢሩ ነቲ ዊኬንድ እቲ ክቕንን ክውዕልን ተገይሪ ማለት እዩ ብኸምኡ ዝኽልተ እዚ ሳዕሪሩ ዝረኣይ ዘሎ ሽግር ኣብ ሕብረተሰብና ስለ ዝኾነ ነዚ ጉዳይ እዚ ናይ ምምያጥ መድረኽ ክንፈጥር ስለ ዝወሰና ይኽብለካ ደሊ ብሓፂሩ ይቐኒለይ ጽبو تنغاسي انترينيو زيناي مجمرتا وعلى يكونن اب كلتشن اسرانغلتن ابدالاس كومو غواي كونفرنس وي وعلى كايكم يركم اب جانواري اب ناي مجمرتا ناي كلتشن اسران سلستن اب دي سي كومو وعلى كايكم اب كما سال عمد كلتشن اسران سلستن ون اب حمله زخون زلو اب جيرمان ون وعلى كايكم كومو مزبط قلصلناها دا تذكركم وعلاتاتكم قلصلناها سواء زي العالكوبزي اكچوالي استفالالي وعلاتات تكايدو مسنح كوم نابله بزح وعلاتات تكايدو دحر مسنح حجها اتلانتا اكايدكم وصيتو نايز كله كمي تگمگمو كمي گمگيمگمو كم تزدلي ورا خيدالو وفر سلام كنبل نخل تعم صبو يغني لنا صبو حتى بزغنا كلير نمغبار كلطفيله كساع حجي وفي السلام بزح نتفتاتي زنطف صنيح خمت زبلكاي مالتي تراي وعلاتات زي كونه باخيبا بمغبار تغارون ايرترانن ندعدمه مالتي بستفعلالي بحلف بتغزي كورونا السمهروتات كاب تግራይ كاب ايرتران دامصون حبرتسبنا بزعبا كورونا فيروس ديو بزعبا بيزنس دي تاكس بنفيت ديو ادلاي تبلو بزعبا ناي استفعلالي سموي እንዳጽዋዕና ብሪጋሪጋ ዳርጋ ሰሙናዊ እንዳሰምሃረ ኸይጽ ጸኒሑ ሓደ ኸፍት ንጥፈታ ካብ ሓሊፉ ውን ድራርሕዋት እንዳበለ ናይ ምትእምማን ትራስ ቢልዲንግ ስራሓት ውን ኣብ ዝተፈላለዩ መድረኻት ሰሪሑን ክሰርሑን ከኣነ ካልኦት ኣሕዋት ወይ ካልኦት ጥርናፈታት ናይ ሰላም ዝመኸረ ክመክር ዝጸንሐን ካብ ሓሊፉ ውን ዝተፈላለዩ ዲፕሎማሲን ኔትወርክን እንዳፈጠረን ሰላም انت بوليتيكانياتات كون خولو انت تصلوت ميديا كون خولو انت تصلوت ارتيست كون خولو نابزناي سلام بوتا بمهاب نزناي سلام غزي بمهاب كسرحو ناتو تصعنو كغبر صنحه محبري مالتي كاب خالق تصعنوتات زغبرلو ز محبر زغا ني زتمهارون زلبومون ناي برت سمنا اكلات
እንዳምፀ ባይታ ናይ ምዝራብ እንዳፈጠረ ነገራት ክወስሉ ሕብረተሰብና ብሰፊሕ ክሪእዎም ዘለዉ ኣርእስትታት እንዳተላዓለ ካብ ካበይ መፂና መበገሲና እንታይ እዩ ንምንታይ ኢና ብዘይድሌና ኣጀንዳታት ንኸይ ዘለና ንክንገምን ብዛዕባኡ ንክንመያየጠሉን ብደረጃ ምዕቡል ዋዕላ ከምቲ ዝረኣኸዮ ኣብ ጀርመን ኣብ ካልኦትን ክገብር ፀኒሒ ማለት እዩ ስለዚ ሓፈሽኡ እዚ ኮይኑ እቲ ስልጡንን ምዕቡልን ናይ ዋዕላ ብወፍሪ ሰላም ዝተኻየደ ንምጥቃስ ዝኣክል እቲ መጀመርታ ኣብ ዳላስ ኢና ጌርና ኣብ 2022 ጁን ማለት እዩ ድሕሪኡ ኣብ ጃንዋሪ 2023 ኣብ ዲሲ ኢና ጌርና ማለት እዩ ምክንያቱ ብዙሕ ዋዕላታት ንገብር እንታይ እዩ ዘሞር ኣብ ሚድያ መፂኻ ብዛዕባ ሰላም ዘይምህላው ብዛዕባ ፅልኢ ምጥፋእን ካልእን ክትዘራረብ ከለካ ሓጋዚ እዩ ነቲ ዝረኣይ ሳዕሪሩ ፅልእን ካልእን ኣብ ሚድያታት ብሕልፊ ይስዕሮ የጥፍኦ እዩ ዝብል ገምጋም ስለ ዝነበረና ብዋዕላን ብስልጡንን ዝኾነ ርክብ ምስ ሕብረተሰብና ክነካይዶ ኢና ወሲና ማለት እዩ ስለዚ ኣፅዒቕና ከዓ ኣብቲ መጀመርታ ሰሪሕና ማለት እዩ ብሕልፊ ከዓ ኣብቲ ናይ ትግራይ ኩናት ከሎ ኣብ ርእሲ ኩናት ህዝብና እንዳጠፍአ ከሎ ብሕልፊ ፅልእ ክዝረብ ከሎ ከዓ ነቲ ህዝቢ ጎዳኢ ስለ ዝኾነ ኣብ ግዜ ኩናት ከዓ ንሕና ኣብ ርእሲ እቲ ዝነበረ ኩሉ ኣድራዕ ብሕልፊ ዘይተቐባልነት ብትግራይ ሳይድ ንዕኡ ተፃዊርና ተሰኪምናን ድማ ብዋዕላታት ነቲ ዝነበረ ዘየድሊ ኔጌቲቭ ኢንቫይሮንመንት ታክል ወይ ከዓ ክንዋፅኦ ፈቲና ኢና ማለት እዩ ስለዚ ድሕሪ ዲሲ ከምቲ ዝረኣኸ ኣብ ጀርመን ኣብ ጁላይ ድሕሪ 6 ወርሒ ጌርና ማለት እዩ ድሕሪኡ ከዓ ድሕሪ 3 ወርሒ ዳርጋ ኣብ ሰፕተምበር ከዓ ኣብ ደንቨር ኮሎራዶ ጌርና ማለት እዩ ድሕሪ ኣብ 2024 ዓሚ ማለት እዩ ኣብ ካናዳ ቶሮንቶ ጌርና ሕጂ ከዓ ሎም ዓመት ናይ 2025 ከዓ ኣብ ኣትላንታ ጆርጂያ ጌርና ማለት እዩ በዚ ኣጋጣሚ ኣትላንታ ጆርጂያ ኣብ መጨረሻ ንዝፈጠርዎ ዕድል ምስ ሕብረተሰብና ክንራኸብ ብዛዕባ ሰላምን ጉዕዞ ሰላምን ከምኡውን ሰብኣዊ ክብርን ኣብ ባይታ ኣትላንታ ንክንሰርሕ ወይ ከዓ ሆስት ዝገበሩና ከመስግን ንደሊ በዚ ኣጋጣሚ እዚ ስለዚ ናይ መጨረሻ ንሱ እዩ ነይሩ ማለት እዩ ስለዚ ዓላምኡ ከዓ ከምቲ ዝበልካዮ ብስልጡን ዝኾነ መገዲ ሕብረተሰብና ልባማትን ዝተምሃሮ ኣካል ናይ ሕብረተሰብና ብሕልፊ ከዓ ኣድላይነት ሕውነትን ሰላም ምስ ጉርብትናን ኣተኪርና ነቲ ጉዳይ ሲሪየስ ኮይኑ ወይ ከዓ ብደረጃ ትካል ንክተሓዝ ክንገብር ፀኒሕና ኢና ማለት እዩ በዚ ጥቕልሎ ዝደሊ ብሓፈሻት ሕቶ ግን ካብኡ ዝቕፅል ሕቶታት እንተሎ ኣድረስ ክንገብሮ ኢና ይቐኒለይ ተስፋ ሓወ ደጊመ ጽቡቅ ዶክተር ነጋሲ ከምዚ ቀዲምና እውን ንገልፅ ፀሓማ ጉዕዞን ሰብኣዊ ክብርን ነባሪ ሰላምን እዩ ዝብል ዝተፈላለዩ ዋዕላታት ካይድኩም ዝሓለፈ ቀዳመ ሰንበት እውን ደጋጊምና ንገልፅ ኣለና ካይድኩም እጂ ውፅኢቱ ከመይ ገምጊምኩሞ ልክዕ ንዚብኩሞ ዘለኹም ኣርእስቲ ኸ በቲ ውፅኢቱ ወይ ቤት ገምጋምኩም ነባሪ ሰላም ከውሕስ ክህሉ ዝብል ተስፋ ኣለኩም ቴንክ ዩ ዋላ ኣብቲ ዋዕላ ዝነበረና ካብ ሓደ ዝነበረ ዘተ ወይ ከዓ ካብ ሕብረተሰብና ወይ ከዓ ካብ ተሳተፍቲ ዝመፅእ ዝነበረ ቴስቲሞኒ ዋላ ኣብቲ ማሕበራዊ ገፃት ኣብቲ ሚድያታት ዝመፀና ብሕልፊ ንሕና ከም ቅድሚት ዘለና ብዙሕ ነገር እዩ ዝፀሓፈልና ማለት እዩ ብዙሕ እውን ብድምፂ ከምኡውን እንዳደወሉ ዘተባብዑ ኣካላት ካልእን ክንሰምዖ ከለና ውፅኢቱ ካብ ተፀበናዮ ንላዕሊ ረኺብና ንሕና ማለት እዩ ሓደ እቲ ብመሰረቱ እቲ ግዜ ከምቲ ትሪኦ ዘለካ ኣብቲ ሕብረተሰብና ብዛዕባ ሰላም ብሕልፊ ምስ ጎረባብቲ ብሕልፊ ከዓ ምስ ትግራይ ብሰፊሕ ኣብቲ ንዘራረበሉ ዘለና እዋን ኣብ ኤርትራውያን ኣብ ተጋሩ ኤርትራውያንን ኢትዮጵያውያንን ማለት እዩ ኣብዚ ግዜ እዚ ከምዚ ዓይነት ዋዕላ ምግባርና መጀመርታ መድራዕታ ወይ ከዓ ተወሳኺ ክሳይ ኮይንዎ ነቲ ናይ ሰላም ዝርርብ ማለት እዩ ምስቲ ካልእ ዝግበር ንጥፈታት ስለዚ እዚ ስለዝኾነ ከዓ ኣድማዕ ኮይኑ ማለት እዩ እቲ ሕጂ ድማዕ ዝገብሮ እንታይ እዩ ሓደ ንሕና ንክንዳሎ ከለና ነንሕድሕድና ክንመያየጥ ነዚ ፕላን ክነውፅን ከለና ነፅርዮ ናይ ሓሳብ ፍልያትን ካልእን ኣሎ ማለት እዩ ከምኡ እውን ከምቲ ዝረኣኻዮ ሕብረተሰብና ብፖለቲካ ተፈላለዩሉ ዘሎ ብትግራይ ይኹን ብኤርትራ ኣብ ቅልውላው ኣትይሎ ኣብ ዘሎ ግዜ ንሕና እቲ ሰላም ብዘየገድስ ፖለቲካ መርገፂኻ ብዘየገድስ ሃይማኖት ክሳይካ
ኣብ ሰላም ግን ብሓባር ኮይንካ ናይ ሓባር ሰላም ክትምፅእ ክስራሕ ከም ትኽእል ዘርአየ መድረኽ እዩ ነይሩ ማለት እዩ ካብኡ ሓሊፉ ከዓ እቲ ዘድምዖ እንታይ እዩ ጋና ካብ ፕላኒንግ ጀሚርካ ድሕራይ ከዓ ፖስተር ወፂኡ ክዝርጋሕ ከሎ ደቂ ሰባት ኣብ ማሕበራዊ ጉዳዮም ማለት ኣብ ገዝኦም ድዩ ኣብ እንዳሓዘን ድዩ ኣብ እንዳመርዓ ድዩ ወይ ከዓ ኣብ ዝተራኸብሉ ናይ ኮሚኒቲ ሊንክ ካልእን ንክዘራረብሉ እዚ ፖስተርን እዚ ፕላትፎርምን ዝግበር ዘሎ ዕድል ፈጢሩ እዩ ማለት እዩ ንሱ እዩ ከዓ ዘድሊ ደቂ ሰባት ክዘራረቡን ክመያየጡን ነፃ ኮይኖም ንክዘራረቡ ከዓ ኣጀንዳ ፈጢሩ ዝፀንሐ እዩ ማለት እዩ እቲ ፖስተርን ትትሕዝትኡ ስለዚ በዚ መንፀር እዚ ክንሪኦ ከለና እሞ ከዓ መጨረሻ ከዓ ኩሉ ብሕልፊ ብኤርትራ ትርኢኻዮ ባዕልኻ ተስፋ ኣለኻዮ ኩሎም እዞም ዝነጥፉ ኢሊት ንብሎም እዞም ንጡፋት ዝበሃሉ ሚድያ ይኹኑ ፀለውቲ ኣብ ሕብረተሰብና ኩሎም እዮም ሼር ገይሮሞ ማለት እዩ እቲ ሓሳብ እንታይ እዩ ክስራሓሉ ዘለዎ ስለ ዝኾነ ካብኡ ሓሊፉ ከዓ እቲ ሰላም ኣብ ሕብረተሰብና ካብቲ ኣድላይ ዝበሃሉ ፒላራት ሓደ ምዃኑ ከዓ ዳርጋ ብምሉእ እንዳብሰሎ ከይዳ ኣሎ ማለት እዩ እሱ ስለ ዝኾነ እዩ ዋላ ከማን እቲኦም ብፅኑዕ ኣብ ቃልሲ ነቲ ሕብረተሰብ እዚ ኣብ ኩናት ዘእተውዎ እውን እዚ ሕብረተሰብ እዚ ሰላም ከም ዘድልዮ ኣብ መጨረሻ መረዳእታ ስለ ዝረኸቡ ትሪኦ ኣለካ ብዝተፈላለየ ኣስማት ሰላም ኣብ መንጎ እዞም ጎረባብቲ ኣሕዋት ኣብ መንጎ ተጋሩን ኤርትራውያንን ጥራይ ዘይኮነ ምስ ካልኦት ጎረባብቲ እውን መሰረታዊ ንሓንቲ ሃገር ምዕባለን ብቅሳነት ህዝቢ ንክነብርን ኣብ ሃገሩ ንክነብርን ካብ ዘውሕሱ ነገራት ሓደ ምዃኑ ኩላና እንዳተረዳእና መፂና ማለት እዩ ስለዚ እዚ ብጥልቂ ንክመያየጠሉ ዕድል ዝፈጠረ እዩ ነይሩ ማለት እዩ እዚ ምድላዋት ናይ ዝዋዕላዝን ትሕዝትኡ ስለዚ በዚ መንፀር ክንሪኦ ከለና እቲ ተበፃሕነት ብሕልፊ ናብ ትግራይ ወገንን ናብ ኤርትራ ወገንን ሰፊሕ እዩ ነይሩ ኣብ ናይ ተጋሩ ተመፂኻ እውን ከምኡ ብፖለቲካ ዓብ ፍልልያት ፈጢሩ ዳርጋ ክልተ ዓበይቲ ክሳያብ ዝተገማዓሉ ከምኡ እውን ዝተፈላለየ ስምዒታት ኣብ ዘለሉ እዋን ከምዚ ዓይነት ክገብር ምኽኣልና እሞ ከዓ ማእከሎት ኮይና ማለት እዩ ፀጋእኸ ሓዝና ብብዙሕ ሰብ ከም ፅቡቅ ስለ ዝረኣዮ ንዓና እውን መፈተን ዝተፈተናሉ እዋን ስለ ዝኾነ ክሳብ ሕጂ ከዓ እቲ ተስፋና ዝነበረ ፀጋእኸ ሓዝና ስለ ክንከይድ ዝነበረ ፀጋእኸ ሓዝና ምኻድና መርኣያ ኮይና ስለ ዝሓለፍናዮ ንኩሉ ናይ ፖለቲካ መርገፂ ዘለዎ ዝተሳተፎ ዋዕላ ስለ ዝነበረ በዚ ከዓ ካብ ቅድም ንላዕሊ ብጣዕሚ ካብ ተፀበይናዮ ንላዕሊ ዕውት ነይሩ ክብሎ ክእል እየ ብሕልፊ ኣብቲ ትሕዝቶ ናይ ኣስተምህሮን ካልእን ካብኡ ሓሊፉ ከዓ ኣብቲ መዓልቲ ዝተገበረ ዝቀረቡ ፓነሊስት ብጣዕሚ ፅቡቅ ትሕዝቶ ሒዞም ብሕልፊ ሓወይ ሰንጋል ካብ ኣትላንታ ከምኡ እውን በረኸት ቢኮ ካብ ዲሲ ከምኡ እውን ኤፍሬም ሳይፐር ሚድያ ካብ ሲያትል ኣቶ ማእከለ እውን ዘቕረብዎ መፅናዕታዊ ፅሑፍ ብጣዕሚ ንዓና እውን ንወፍሪ ሰላም ብካልእ ገፅ ንክንሪኦ መደራዕታ እዮም ወሲኾምልና ማለት እዩ ንኣብነት እቲ ምንቅስቃስ ናይ ወፍሪ ሰላም ትሕዝቶውን ሓደ ካብቲ ኣድለይቲ ዝበሃሉ ፒላራት ምስ ማዕረ ማዕረ ምስ ፖለቲካን ማዕረ ማዕረ ምስ ተኻልእኒ ሰሪዖም ኣቕሪቦምልና ማለት እዩ ፖለቲካን ጋቨርናንስን ኣድላይ እኳ እንተኾነ ከምኡ እውን ናይ ሰላምን ናይ ሶሽዮ ክሳይን ካልቸራልን ከዓ ዝሰርሕ ከዓ ብጎኒ ምህላውን ነቲ ክመፅእ ዝኽእል ቅሳነት ናይ ሕብረተሰብና ዓብ ዝተዋፅኦ ከም ዘለዎ ከዓ ኣብቲ ዋዕላ ተሰሚሩሉ ዝሓለፈ ነገር እዩ ማለት እዩ ስለዚ ዝንዓና እውን ብካልእ ገፅ ዝባራትዕ ዝረኣናሉ እዩ ማለት እዩ ከምኡ እውን ካልኦት ፒላራት ኣለዎ ማለት እዩ ስለዚ እንታይ ክብል ደልየ ንባዕልና እውን ነንሕድሕድና ካብ ካልኦት ዝተምሃርናሉን ካባና እውን ዝተምሃሩሉን ናይ ምምሃር ፅቡቅ ዝኾነ ፕላትፎርም ወይ ከዓ ናይ ምምይጥ ባይታ እዩ ነይሩ እሞ ካብ ተፀበናዮ ንላዕሊ ካብኡ ሓሊፉ ከዓ በዚ ጉዳይ እዚ ብሰላም ጉርብትና ብናይ ሰላም ናይ ሕብረተሰብና ንግደስ ከዓ ካብ ዝተፈላለየ መፂና ብሓንሳብ ኣብ ሓደ ቦታ እቲ ኣዳራሽ ጥራይ ዘይኮነ ሓደ ዓብይ ናይ ኤርቢኤንቢ ገዛ ሒዝና እውን ኣብ ሓደ ኣርቲስትና እቶም ተሳተፍትና ኣብ ሓደ ገዛ ኢና ዳርጋ ተኻሪና ኣሕሊፍናዮ እዚ እውን ክሳዕ ሰንበት ከይተፈላለና መቕናይና ሰባት መፅኦም ምሳና እውን ክመያየጡን ካልእን ስለ ዝፈጠረ ብጣዕሚ ዘሕጉስ ክስታይ ነይሩ ካብኡ ንላዕሊ ከዓ ምስ ግዜ እቲ ሕብረተሰብ ብምሉእ እንዳተሳተፎ ሚድያታት እውን ዕድላት እንዳፈጠሩ ብሓፈሽኡ እቲ ክንበፅሖ ንደሊ ነገር እንታይ እዩ ሓደ ፅልኢ ዝዘርእ
ኣብ ሚድያ ናብ ካልእ ንኹን ክትርፍ ከም ዘለዎም ክዳኸም ከም ዘለዎን ይፅዓርና ፀለመ ክዳኸም ከም ዘለዎ ሕብረተሰባት ክንደይ ጅግንነት ዝፈፀሙ ክንደይ ወሰንቲ ዝኾኑ ክንደይ ናይ ሕብረተሰብና ወርቂ ዝኾኑ ኣካላት ብማንም ብዘይ ዝኾነ ሰብ ክፅሉም ብዘይ ዝኾነ ትሕዝቶ ዘይብሉ ሰብ ክፅሉምን ክኸፍእን ክፅረፍን ንሪኢ ኣለና እዚ ከዓ ናይ ሕብረተሰብና ኣብ መጨረሽኡ እኩብ ድምርናቱ ውድቀት ናይ ሕብረተሰብና ምዃኑ ንምጉተሉ ዘለና ባይታ እዩ ማለት እዩ ስለዚ ለባማት ናይ ሕብረተሰብና ክንከላኸለሎም እንተዘይክኢልና ምሁራት ናይ ሕብረተሰብና ክንከላኸለሎም እንተዘይክኢልና ዝሃብተመን ፀጋ ዘለዎም ናይ ሕብረተሰብና ክንከላኸለሎም እንተዘይክኢልና ክነምፆም እንተዘይክኢልና ንቅድሚት ኣብ መጨረሽኡ ከም ሕብረተሰብ ወደቕቲ ምዃንና ኣብ ባይታ ገምጊምና ዝሓለፍናዮ እዩ ማለት እዩ ስለዚ ቴማ እውን ንዕዩ ኣድረስ ዝገበረ ስለዚ ሕብረተሰብና ካብ ዝወዲቕዎ ዘሎ ሰላም ዘይምህላው ነንሕድሕድካ ዘይምክብባር ክወፅእ እንተኮይኑ እዚ ነገራት ብዕቱብ ርዩ ክፍውሶ ከም ዘለዎ ከም ማሕበር ብደረጃ ዋዕላ ዝፀዋዕናሉ መድረኽ እዩ ነይሩ እሞ በዚ ከዓ ብዙሕ ናይ ሕብረተሰብና ኣካል ዝተሳተፈቱ ዋዕላ ፈትይዎ ይኽብለካ ደሊ ይቐኒለ ፅቡቅ ዶክተር ነጋሲ ያ ናብካ ዝቕፅል ሕቶና ንምስጋርካ ምስ ወፍሪ ሰላም ዝመሳሰል ፅምዶ ወይ እውን ካልእ ምምሳል ዘለዎም ወፍርታት እውን ይለዓሉ ወይ ይከላኸሉ ኣለዉ ነዚ ብኸመይ ኢኹም ትሪእዎ ብከመይ ክትግምግምዎ ፅቡቅ ሕጂ እውን ከምቲ ደጊመ ዝገልፆ ንተኸታተልቲ ሓደ ከምቲ ንሪኦ ዘለና ንሕና ብክልቲኡ ወገን ዘለና ከምኡ እውን ሰላም ናይ ሕብረተሰብና ዘገድሰና ዓላማና ሓንትን ሓንትን ውሕስነት ሰላም ኣብ ሕብረተሰብና እዩ ህዝቢ ብሰላም ክነብር ኣለዎ መሰረት ዕቤት መሰረት ፖለቲካ መሰረት ኩሉ ሰላም ስለ ዝኾነ ማለት እዩ ስለዚ ንሕና ከም ትካል ከምቲ ዝረኣኻዮ ዳርጋ ካብ 2018 ንኸባቢ 7 ዓመት ኣትሊስት ብሓሳብ ከዓ ቅድሚ እዩ ኣትሒዙ ክንመያየጥ ፀናሕና ከም ትካል ግን ካብ 2018 ን7 ዓመት ግቡእ ወረቓቕቲ ሒዙ ክነጥፍ ዝፀንሐ ማሕበር እዩ ማለት እዩ እዚ ስለ ዝኾነ ከዓ እቲ ክሰርሖ ዝፀንሐን እቲ ዘበገሶ መትከላትን እዩ ኩሉ ግዜ ዝርኢ ማለት እዩ መትከላትና ሓደን ሓደን ከምቲ ዝበልክዎ ሕብረተሰባት ሰላም ንክፍጠር ሕብረተሰባት ብነፃ ክዘራረቡን ክመያየጡን ክኽእሉ ኣለዎም መምፅእ ሽግሮም ክግምግሙ ኣለዎም መውፅኢ ካብቲ ዘለዎ ሽግር ከዓ ክግምግሙን ክዘራረቡን ኣለዎም ብዝብል ስለ ዝተበገሰ ካብኡ ሓሊፉ ከዓ ነቲ ክመፅእ ዝኽእል ፅልእን ካልእ ምስ ፅልእ ተተሓያዙ ፀሃያያትን ኣብ መድረክ ሚድያ ንዕኦም እውን ብዝተኸኣለ መጠን ከጥፍእ ወይ ከዓ ከጉድል ዝፅዕር መትከል ዘለዎ ማሕበር ስለ ዝኾነ ንሕና ምስ መትከላትና ኢና ነተሓሕዞም ኩሉ ግዜ ንውልቂ ዝመፁ ምንቅስቃሳት ብውልቂ ዝመፁ ብሚድያ ድዩ ብካልእን ፍሉይ ገምጋም ጌርና ንዚ ከመይ ንሪኦ እንዳበልና ኣይኮንና ንኸይድ ከም ማሕበር ሓደ ከም ማሕበር ንሪኦ እንታይ እዩ መትከላትና እንታይ እዮም እቶም መትከላትና ከመይ ጌርና ኢና ንዕቀቦም ኣንደር ኤኒ ኮንዲሽን ንኣብነት ክንፍጠር ከለና ኮሮና ቫይረስ ኣይነበረን ዳሕራይ ኮሮና ቫይረስ መፅእ መትከላትና ምስኡ ተተሓዘ ለዊጥና ዶ ኣይለወጥና ድሕሪኡ ልክዕ ካብኡ ክንመፅእ ከለና ኣንበጣ መፅኡ ኩናት ከዓ መፅኡ ማለት እዩ ኣብ ሕብረተሰብና እዚ መትከላትና ለዊጥና ዶ ኣይለወጠና ኣንደር ኤኒ ኮንዲሽን ኩናት ዋላ ሃሉ ናይ ብሓቂ እዚ ሓሊፉ ሰብ ሕነ ከይተፈራደየ መፃኢ ሰላሙ ከም ሕብረተሰብ ተኻሒሱ ሰላሙ ከውሕስ ክእል እዩ ከምቲ ካልኦት ሃገራት ዝብል እምነት ስለ ዘለና መትከላትና ይለወጥናን ማለት እዩ ሕጂ ከዓ እቲ ኩነታት ተለዊጡ ድማ ተዛማዲ ሰላም ኣብ ዘለሉ እዋን ከዓ ዝፀበቐ እዩ ዝኾነልና ዘሎ ንዓና ማለት እዩ እንታይ እዩ ሰላም ተዛማዲ ኣሎ ንዚ ሰላም ተዛማዲ ሰላም ከመይ ጌርካ ናብ ዝበረኸ ናብ ዝለዓለ ተብፅሖ ከዓ ከም ዝረኣኻዮ ቀፃሊ ሰላም ብዝብል ቴማ ንፅዕርን ንምጉትን ወይ ከዓ ተፅዕኖ ንገብርና ኣለና ማለት እዩ ካብኡ ሓሊፉ ምስ ዝበልካዮ ኣብ መገዲ እዚ ምስ ዝመፅእ ካልእ ምንቅስቃሳት ናይ ሰላም ከዓ ፈሊና ይኮንና ንሪኦ እንታይ ኢና ንሪኦ ንሕና ውልቀ ሰባት ዝገብርዎ ሚድያ ዝገብርዎ ወይ ከዓ ኢቨንትስ ኣይኮንና ንፈሊና ንርኢ ንሕና ከም ትካል ንግምግሞ እንታይ መትከላትና ከመይ ገይሮም ይቕፅሉ ናብ መትከላትና ዝመፁ ካልኦት ተመሳሰልቲ ምንቅስቃሳት ከዓ ከመይ ጌርና ደጊፍና ንሰላሞም ክሰርሑ ይኽእሉ
ንፅዕተሉ ባይታ እዩ ማለት ስለዚ ንሕና ወፍሪ ሰላም ኩሎም ዝግበሩ ናይ ሰላም ፃዕሪ ምንቅስቃሳት ጎስጓሳት ካልእን ነድንቕ ንድግፍ ማለት እዩ ንፈልጦ እቲ ንፈልጦ ኣሎ እቲ ዘይንፈልጦ ዘጣራጥረና ከም ህዝብና ከዓ ተጣራጢርና ንሪኦ ማለት እዩ ስለዚ ኩሎም ዝግበሩ ናይ ሰላም ምንቅስቃሳት ወፍሪ ሰላም ይሕጎስ መሳርሕቲ ንረክብ ኣለና ሰላም ብናይ ኩላህና ሕብረተሰብ ተሳታፍነት ስለ ትመፅእ ብሕልፊ ከዓ ብሕልፊ ኣብ ፖለቲካ ክነጥፉ ዝፀንሑ ኣብ ኩናት እውን ዝፀንሑ ኣካል ናይ ሕብረተሰብና ሰላም ክብሉ ክትሪኦም ከለካ ሓቂ ይግበሮ ንሓቂ ዘስርሕ ባይታ የምፅእ ዝሕጉሰካ ማለት እዩ ከም ትካል ንሕና ናይ ሰላም ክሳዕ ዝኾነ ክድገፍ ኣለዎ ክድነቕ ኣለዎ ምስ ናይ ካልእ ናይ ሰላም ዝሰርሑ ሓይልታት ከዓ ተደጋገፍቲ ኢና ምስ ናይ ከባቢና ኹን ምስ ከባቢና ወፃኢ እውን ማለት እዩ ስለዚ ኣብቲ ዘይንፈልጦ ከዓ ኣቲና ርእቶን ወይ ከዓ ኮመንትን ወይ ከዓ ካልእን ክንዛረብ ክንህብ ኣይንኽእልን ትካል ስለ ዝኾንና ማለት እዩ ስለዚ ከም ትካል እንታይና ብሓፈሽ ንሪኦ ብዙሕ ተመሳሳሊ ምዝናህና ዝሰርሑ ትካላት ኣለዉ ኣካላት ኣለዉ ሚድያታት ኣለዉ ይቐፅሉ ፅቡቕ ነገር እዩ ንቐፅል ሕብረተሰብ ከዓ ንኩሉ ይዕዘብ ኣሎ ስለዚ ንሕና ከም ሕብረተሰብና ንዕዘቦም ኣለዉ ብተስፋ ንፅበዮም ኣለዉ ፅቡቕ ውፅኢት ከምፅኦም ኢልና ንሓስቦም ኣብ ሕብረተሰብና ብካልእ እውን ከም ሕብረተሰብና እንዳጠርጠርና ንሪኦም ኣለዉ ማለት እዩ ግን ኩሉ ግዜ እንታይ ኢና ንብል ከም ትካል ነቲ ሒዝናዮም ዝተበገስና መትከላት ዝድግፍ ክሳዕ ዝኾነ ንሕና ንድግፎም ኢና ክንተሓጋገዞም ኢና ተመላላእቲ ኢና ኢና እውን ንኣምን ብዘየገድስ ፖለቲካ ትሕዝቶ ብዘየገድስ ሃይማኖቶ ስለዚ ብኸምኡ ኢና ንሪኦ እንድሕር ሪኢኻ ኮይንካ ከዓ ኣብዚ ግዜ እዚ ብዙሕ ኣብዚ ጉዳይ እዚ ምይጥ ስለ ዘሎ ንሕና ከም ትካል ኮፍ ኢልና ብቅዱሳት ኣካል ናይቲ ወፍሪ ሰላም ወይ ከዓ ቤተሰብ ናይ ወፍሪ ሰላም ረቂቑ ካብኡ ሓሊፉ እውን ቦርድ ተዘራሪቡሉ ተመያይጡሉ ከምኡውን ፈፃምቲ ተሓዊሶሞ ከምኡውን ሓደ ሓደ ቅዱሳት ክኢላታት ናይ ሕብረተሰብና ብክልቲኡ ወገን ተሳቲፎሞ መርገፂ መግለፂ ውፅኢና ኢና 5 ነጥብታት ዝሓዘ መግለፂ ውፅኢና ኢና ማለት እዩ ብዛዕባ ዝሓተትካዮ ጉዳይ ስለዚ ደቂ ሰባት ኢንተርቪው ክገብሩ ከለዉ ወይ ወፂኦም ክዛረቡ ከለዉ ካብ ኣገላልፆም ዝተፈላለየ ክገልፅዎ ስለ ዝኽእሉ ከም ትካል ግን መግለፂ ውፅእ እዩ ስለዚ ንዞም ክቡራት ተኸታተልቲ መደብካ ክብል ዝደሊ እንታይ እዩ ወፍሪ ሰላም ኣብዞም ዝግበሩ ናይ ሰላም ኢኒሽቲቭ ዝመርገፂ እዩ እንድሕር ትፈልጡ ቅዱሳት ኮይንኩም ነቲ መግለፂ ዝወፀ ኣብ ግዜኡ ንዕኡ ደጊምና እውን ፖስት ክንገብሮ ኢና ኣብ ናይ ካምፔን ፎር ፒስ ፌስቡክ ፔጅ ወይ ድማ ንዓኻ እውን ክሰደልካ ንዕኡ ከምኡ ንሱ መርገፂ ኢና ገይሮም ክወስድዎ ተዘይኮይኑ ነጋሲ ዝዛረቦ ካልእ ኣካል ናይ ቤተሰብ ወፍሪ ሰላም ዝዛረቦ ክፈላለ ክእል ዋን ወይ ዝኣዘር ምስቲ ፖለቲካዊ ረኣያና ምስቲ ሃይማኖታዊ ረኣያና ምስቲ ካልእ ግን ብሓፈሽኡ እዚ ትካል እዚ ተመያይጡ ስኽን ኢሉ ንኩሉ ግምት እቲ መፅናዕቲ ገይሩ ዘውፅኦ መግለፂ ስለ ዘሎ ንዕኡ መወከሲ ክትጥቀምሉ ንሱ ከም ምዃኑ መርገፂ ናይ ወፍሪ ሰላም ንክትወስዱልና ብክብሪ ሓትት ማለት እዩ የቐኒለይ ተስፋ ሓወይ ፅቡቅ ዶክተር ነጋሴ ካልእ ቀዳምነት ሂብኩም ትሰርሕሉ ኤርትራውን ሕሕሉ ክፃመድ ድዩ ወይስ ናይ ደገ ኢኹም ተቐድሙ እዚ ብዙሕ ርእቶ ክወሃብ ትሰምዑ ኢኻ ብዛዕባ እዚ እንታይ ትብለና ሓቶ ኣይሆም ተረዲኣትካ ትኾን ፅቡቅ ሕቶ ተረዲእኒ ኣሎ እንድሕር ዘይብራህኮ ከዓ ተወሳኺ ሕቶ ጌርና ክነብሮ ንኽእል ኢና ብዝኾነ ግን ተደጋጋሚ ዝመፅእ ሕቶታት እንዲ እዚ ንኣብነት ኤርትራውያን ኣብ ሓደ ዘይመፃናስ ተጋሩ ሓደ ዘይመፃናስ ከም ማለት እዩ ከመይ ገይሩ እዩ ኢትዮጵያን ኤርትራን ዘሎ ሰብ ኣብ ክልተ ሃገር ዘሎ ሰብ ብሓደ ይምፃእ ኢልኩም ትሰርሑ ከመይ ገይሩ ክኸውን ይብል ይበሃል እዚ ፅቡቅ ሕቶ እዩ ፅቡቅ ሕቶ እዩ ደቂ ሰባት ዝተፈላለየ ራእይ እዩ ዘለና ኣብዚ ቤተሰብ ወፍሪ ሰላም ዘሎ ራእይ እዩ እንታይ እዩ እቲ ዝዓበየ ፍልል እንድሕር ደኣ ኣሊኻዮ እቲ ንእሽተይ ፍልል በዓል እዩ ዝእለ ማለት እዩ ንኣብነት ንሕና ከም ሕብረተሰብ ሰብኣዊ ኣተሓሳስባ ሒዝና ሰብኣውነት እንተዘየቀዲምና ኩሉ ግዜ ናይ ምፍልላይ ወይ ከዓ ምክንያት መፈላለዩና ብዙሓት እዮም መጀመርታ መምዘኒና ክኸውን ዘለዎ ሓደ ሰብኣዊ ኣቲቲድ ሰብኣዊ
ክስዕረና ኣለዎ ስለዚ ሰብኣዊ ክሳይና እንድሕር ደኣ ነቐድም ኮይና ሰብኣዊ ንደቂ ሰባት ወይ ንመሳርሕትና ወይ መናብርትና ብሰብኣዊ እንድሕር ንሪኦም ኮይና ብሰብኣዊ ረኣያ መጀመርታ ፍልልያት ከም ዘይብልና ኢና ትርዳእ ማለት እዩ ኤርትራውያን ንኹን መንጎና ተጋሩ ንኹን ኣብ መንጎና ኣብ መንጎ ተጋሩን ኤርትራውን ሰብኣዊ እንድሕር ትኸብር ኮይንካ ሰብኣውነት ኣቐዲምካ ተኸባቢርካ ዘይትኸደሉ ምክንያት የለን ፍልልይ ኣየድልየካን ማለት ናይ ፖለቲካ ፍልልይ ድዩ ዘሎ ምስ ሃገራት ዝተተሓዘ ናይ ፖለቲካ ትሕዝቶ እዩ ናይ ዓዲ ናይ ካልእ ሃይማኖት ፍልልይ ድዩ ዘሎ ዝመፅ ግን እቲ መጀመርታ ክመፅእ ዘለዎ ሰብኣዊ ክብሪ ስለ ዝኾነ ከምቲ ዝበልና ኣብቲ ቴማ ሰብኣዊ ክብሪ ኣንጊስካ ብሰብኣውነት እንድሕር ሪኢኻዮ ኣብ መንጎ ኤርትራውያንን ኣብ መንጎ ኢትዮጵያውያንን ብዙሕ ፍልልይ የብልና ብሕልፊ ከዓ እዞም ጎረባብቲ ዝኾና ዓሪና ብሕልፊ እዚ ትግርኛ ዝዛረብ ሕብረተሰብ ከዓ ፍፁም ፍልልይ የብሉ ስለዚ እዚ ብምንታይ ክትሪኦ ከለካ እዩ ሰብኣዊ ኮይንካ ክትሪኦ ከለካ እዩ ማለት ስለዚ እቲ ሓደ ክንጉስጉሰሉን ወይ ከዓ ኣድቮኬት ክንገብረሉ ከም ማሕበር ዝተበገስና ኩሉ ናይ ሕብረተሰብና ሽግር ክንዓሞ ወይ ክንፍትኖ ዝድለ ወይ ከዓ ፅቡቕ ነገር እኳ እንተኾነ ከም ሓቂ ግን ሓቅነት ወይ ከዓ ክትበፅሖ ይትኽእልኒ ስለዚ ክንበፅሖ ንኽእል እቲ ንሕና ዝዓበናሉ እቲ ንዓና ዝምልከት ሕብረተሰብ ብቐረባ ዘርእዮ ዘሎ ስንፍናታት ንዑ ኣድረስ ክንገብር ኣለና እዩ ሕጂ ሓደ እቲ ካብቲ ዝረኣዩ ስንፍናታት ፍልሊ ዘይብሉ ከሎ ከም ፍልሊ ዘለዎ ገይሩ እንድሕር ነንሕድሕዱ ብዓይኒ ፅልኢ ኣብ ሜዳ ይኹን ኣብ ካልእ እናቆታሎ እዚ ጉዳይ እዚ ታክል ክንገብሮ ኣለና እዩ ስለዚ ንሕና ንሪኦ ዘለና እንታይ እዩ ኣብ መንጎ እዞም ጎረባብቲ ኣሕዋት እንድሕር ደኣ ፍልሊ ከም ዘየበሎ ወይ ከዓ ፍልሊ ከም ዘየለ ብመፅናዕትን ብካልእን ሞጊትናሉን ኣድቮኬት ጌርናሉን ወይ ከዓ ተፅዕኖ ጌርናሉ ብክእለትና እቲ መንጎና ዘሎ ፍልሊ ኣብ መንጎ ኤርትራውያን ዘሎ ፍልሊ እውን ባይ ዲፎልት ጠፍእ ማለት እዩ ፈላላይ ሰብ ኩሉ ግዜ ካብ ንእሽተይ ኣይኮነን ዝጅምር ብዓብይ ይጅምር ሞ እንዳናእሰ ኣብ ወረዳ እውን እዩ ዝወርድ ከም ዝረኣኻዮ ሕጂ ብሕልፊ ብዚ ከባቢና ናብ ናይ ኤርትራውያን ኣነ ንስኻን ስለ ብኡ ሳይድ ዘለና ናብኡ ዋላ ገምግም ክፈላለዩ ከለዉ መጀመርታ ብሃይማኖት ክጅምሩ ይኽእሉ እዮም ብዓዲ ክጅምሩ ይኽእሉ እዮም ብሃገር ድሓር ናበይ ይወርዱ ናብ ዓዲ እዮም ዝወርዱ ድሓር ናበይ ይወርዱ ናብ ከባቢ ይወርዱ ድሓራይ ኣብ ሓደ ኣውራጃ ኮይኖም እውን ነንሕድሕዶም ክተሃራረሙ ትሪኦም ማለት ስለዚ እቲ ሞቲቬሽን ክሕከም ዘለዎ ኣብ ርእሲ እንታይ እዩ እቲ ሰብኣዊ ክብሪ ዝበሃል ክህነፅ ኣለዎ ማለት ስለዚ እዚ ማለት ትግራዋይ ኣይፈሊ ኤርትራዊ ይፈሊ ኢትዮጵያዊ ኣይፈሊ ኤርትራዊ ኣይፈሊ ማለት ስለዚ እቲ መጀመርታ ታክል ክንገብሮ ዘለና እቲ ዝዓበየ ናይ ፈላላይ ስነ ልቦና ክጠፍእ ኣለዎ ስለዚ ወፍሪ ሰላም ዝገብሮ ዘለካ እዚ ቁም ነገር ዘይብሉ ሓቅነት ዘይብሉ ናይ ፈላላይ ባህሪ ወይ ስነ ልቦና ካብ ሕብረተሰብና ብዓቕምና ከመይ ጌርና ኢምፓወር ጌርና ሕብረተሰብና ኣስተምህሮ ብዝተሓወሶ የጥፍእ ኣብ ሰብኣዊ ክብሪ ደው ይብል ኢና ሰርሕ ዘለና ማለት ስለዚ ኢነወይ ፍልሊ የብልናን ከም ኣሕዋት ጎረባብቲ ኢና ተኸባቢርና ክንነብር ንኽእል ኢና ዋላ ኣብ ክልተ ሃገር ኮይንና ኢልና እንድሕር ደኣ ሕብረተሰብና ኢምፓወር ጌርናዮ ኣብ መንጎ ኤርትራውያን ዘሎ ፍልሊ ብኣውራጃኹም ብከባባዊነት ንእሽተይ ይኸውን ማለት እዩ ተዓቢ ስለ ሃንድል ዝግበር ዘሎ ስለዚ ኢነወይ ምስ ግዜ ይጠፍእ ማለት እዩ ስለዚ በዚ ምክንያት እዚ ንኩሉ ኢና ታክል ንገብሮ ዘለና ማለት እዩ እቲ ፍልሊ መንጎ ተጋሩ እውን ዋጋ ከም ዘይብሉ ኢና ንጉስጉስ ንረድእ እቲ ፍልሊ ኣብ መንጎ ኤርትራውያን እውን ዋጋ ከም ዘይብሉ ኢና ነብል ፍልሊና ብጥቕምና ይኸውን ዝኽእል ተጋሩ ሃገር ኣላቶም ምስ ኢትዮጵያ ዝተተሓዘ ጥቕሚ ኣለዎም ኤርትራውያን ወይ ከዓ ንሕና ኣካል ናይ ኤርትራውያን ዝኾና ከዓ ምስ ኤርትራ ዝተተሓዘ ፖለቲካ ክህልወና ክእል ብሰብኣዊ ዓይኒ ክንረኣይ ከለና ሓደ ኢና ዘይንከባበረሉን ሓቢርና ንጥቕምና ስትራቴጂካል ዘይንሰርሐሉን ካልኣይ ከዓ ካብኡ ሓሊፉ ከዓ እቲ ዝዓበየ ፀገም ወሪድዎ ዘሎ ኣብ መንጎ እዚ ሕብረተሰብ እዚ ኣብዚ ዶባት እዚ ናይ ውግእ ብምዃኑ እዩ ስለዚ እዚ ናይ ውግእ ዶባት እዚ ከመይ ጌርካ ናብ ልምዓት ትልውጦ ከመይ ጌርካ ካብ ናይ ሓፃዊንን ካልእ
ሕብረተሰብ ዘጥፍ ኣፅዋራትን ከመይ ጌርካ ናብ ዩኒቨርሲቲን ናይ ካልእ ልምዓት ትካላትን ክቅይሮ እንድሕር ደኣ ኣብ ዝኾነ ጀነሬሽን ከተምፅእ ኮይንካ ካብ ሕጂ ክጅመር ኣለዎ ስራሕ ስለዚ ዝምይጥ እዚ ነቲ ንእሽተይ ዘሎ ፍልያት ዝዓበየ ፍልያት ተጥፊካ ከጥፎ እዩ ዝብል ባይ ዲፎልት ስነ ልቦና ስለ ዘለና ኣብቲ ዝዓበየ ተኪርና ኢና ንሰርሕ እምበር እዛ መጨረሻ ዝሃብኩካ ኤግዛምፕል ዋላ ናይ ኤርትራውያን እንድሕር ሪኢካ ሕጂ ብሕልፊ ዋላ ብዝደለይቲ ልውጢ መጀመርታ ዝጅምሩ ብምንታይ እዮም እንድሕር ሪኢካ ኮይንካ ብኣውራጃ ጅምሩ ኣውራጃ ምስ ወዱ እንዳፀበቡ ናበይ ይኸዱ ናብ ከባቢ ኸዱ እንዳፀበቡ ናብ ጎረባብቲ ዓዲ ከይተረፉ ኸማን ንስኻ በዓል ማለት እዩ ስለዚ እንታይ እያ ክብለካ ትደሊ ብተፈጥሮ ወዲ ሰብ ስነ ፍልጠቱ ዓብዩ ፈላላይነት ካብ ሰብኣዊ ተሓሳስባ ምውፃእ ጎዳኢ ምዃኑ እንተዘይተረዲእዎ ፈላላይነቱ ደዋ የብልን እንታይ ናይ ግዜ ጉዳይ ጥራይ እቶም ዝረኽቦም ዕድላት ነቲ ዝደልዮ ፍልልያት የማቻችኡ ድዩ ስለዚ እዚ ስለ ዝኾነ ንዚ ከዓ ዓብ ቃልሲ ስለ ዘድልዮ ንሱ መሰረት ናይ ሰላም ምስኣን ናይ ሕብረተሰብና ስለ ዝኾነ ብኸምኡ ኢና ኣተኪርና ንሰርሕ ክብለካ ደልየ ቀኒለ ፅቡቅ ተነጋሲ ስፍሕ ዝበለ ፅቡቅ መብሪ ይብካና ኣብ ዳርጋ ዝመደብናይ ግዜ እንዳኸለዩ ኣብ መወዳእታን ኣገዳስን ሕትያ ክተርፈና ንሱ ከዓ ነዚ ወፍሪ ሰላም ክተበግስዎ ዝደረኸኩም ሓሳብ ምስ ካብ ባክግራውንድ ካብ ምስራቱ ጀሚርካ ማለት እዩ ወይ ከዓ እቶም ቀንዲ ኣዕኑድ ዕላማ ናይ ዝወፍርን ክትሃርሞ ወይ ክትበፅሕዎ ትደልዩ ናይ መወዳእታ ዕላማን እንታይ እዩ ቴንክ ዩ ፅቡቅ ሕቶ እዩ ብመሰረቱ ዳርጋ ተናኺፈ እንዴ ሓደ እወ ኤግዛክት ጥቕልል ንዝበለ ግን ኩላና ንስኻውን ተስፋይ ሓወይ ካባይ ትንእስ ካልኦት እውን ካባና ዝዓብዩ ኣለዉ ዝረኣናዮ ኣብ ሕብረተሰብና ሓደ እቲ ኣብ ርእሲ እቲ ዘሎ ሓደ ፅቡቅ ነገር ብዙሕ ሕማቃት ርኢና ኢና ካብቲ ሓደ ሕማቅ እዚ ተመላሊስካ ኣብ 10 ዓመት ኣብ 20 ዓመት ኣብ ኩናት ምእታው ማለት እዩ ኣብ ሕብረተሰብና ዝረኣናዮ መን ኣበጊሶ ዘይገድስ ኩላህና ንፈልጦ ኢና ካበይ ተበጊሱ ኩላህና ካ ጥርጣረ ክህልወና ክእል ግን ስንፈት ኣሎ ኣብ ሕብረተሰብና እዚ ስንፈት እዚ ተመላሊስና ኣብ 10 ዓመት ኣብ 20 ዓመት ኣብ ኩናት ንኣቱ ኣለና እዚ ገምጋምና ናይ ኩላህና ካባይ ዝነኣስኩምን መሰታይን ካባይ ብዛዕቢ ብዕድመ ማለት እዩ ወል እዚ ጉዳይ እዚ ኣብ 30 ዓመት እንድሕር ኣብ 20 ዓመት ዝምለሰና ኣሎ እዚ ኩናት እዚ at one point ደው ክብል ኣሎ ጨርሹ ደው ክብል ኣሎ ስለዚ ካብ ስነ ሓሳብ ኣተሓሳስባ ኣብ ሰላም ዘለዎ ረኣያ ሕብረተሰብና ክልወጥ ኣለዎ ዝብል ኢና ገምጋም ወሲድና እንታይ ማለት እዚ ሕብረተሰባት ስለ ዝተባእሱ ይኮናን ንሰላም ንጉስጉስ ዘለና ግን ዝኾነ መበገሲ ኣበጊስዎ ኩናት ክብገስ ከሎ ግን ሕብረተሰብና ሆ እንዳበልኣት ኣሎ ኩናት ይወዓውዖ ኣሎ ነቲ ኩናት ግዳይ ይኸውን ኣሎ ቮልነራብል ዝኾነ ሶሳይቲ እዩ ዘለና ስለዚ እዚ ግዳይ ዝኾነ ሕብረተሰብና እዚ ካብዚ ግዳይነት እዚ ከመይ ጌርና ነውፆ ኢምፓወር ክንገብሮ ኣለና ኣብ ሰላም ዘለዎ ኣፍልጦ ክነበርኾ ኣለና ብዓቕምና ማለት እዩ ሕጂ ንሕና ጀሚርና ንሕና ንውድኦ ማለት ኣይኮነን ተስፋ ግን ንሕና ብዛዕባ እዚ ናይ ሰላም ጎስጓስ እንዳገበርና ኣብ ሓደ ደረጃ ተብፅሕናዮ ድሕሪና ዘለዉ ወለዶ ከዓ ካብኡ ተቐቢሎም ናብ ዝሓሸ ብራ ከብፅሕዎ ኣብ ጀነሬሽናት ግን እዚ ሕብረተሰብ ዝስልጡን ኮይኑ ንሰላሙ ዝጣበቕ ሕብረተሰብ ክንፈጥር ንኽእል ኢና ብዝብል ተስፋ እዩ ማለት እዩ ንኣብነት ክነግረካ ኣብ ኤውሮፓ ኺድ ኣብ ኣሜሪካ ኺድ ኣብ ዝሰልጠኑ ሃገራት ኺድ ወይ ካልእ ብምንታይ እዩ ሰላሞም ተዓቂቡ ዘሎ ኢልካ እንድሕር ተንቲንካዮ እቶም መራሕቲ ኩናት እንድሕር ደልዮም ነቲ ሕብረተሰብ ክእትውዎ ከምዘይክእሉ ገይሮም ትካላት ስለተፈጠሩ ንዕኦም ዝሕልው ኣዕኑድ ስለተፈጠሩ ትካላት እዞም ትካላት እዚኣቶም ከዓ ደው ዘብልዎም ማለት እዩ እንተዘይኮይኑ ትካላት እንተዘይህሉ ኩሉ ወዲሰብ ብተፈጥሩ ሓደ መዓልቲ ክሓርቕ ከሎ ሓደ መዓልቲ ኣብ ኢሞሽን ክኣቱ ከሎ ናብ ኩናት ክእትወካ ክእል ዋላ ኣብ ኣሜሪካ ኣሎ ዋላ ኣብ ኤውሮፓ ኣሎ እንተኾነ ግን ሕብረተሰብና መጀመርታ ኣብ ትካላት ከም ዝኣምን ምግባር ማለት እዩ ትካላት እዮም ዝከላኸሉሉ ካብ ኩናት በብውልቅና ይኮና ስለዚ ትካላት ማለት ከዓ ከም በዓል ወፍሪ ሰላም ማለት ንሰላም ዝምጉት ፅባሕ ሓይሎም ነቶም ፖለቲከኛታት ከማን እንዳምፃና ሰላምና ከመይ ጌርኩም ኢኹም ትዕቅቡ ወይልና ናይ ዲቤት መድረኻት ክነዳሉ ክንበቃዕ ክንክእል ኣለና
وصعنا نقبر كنكل لنا سلازم انت ازبل زلو حدا اورينتيشن نا حزبنا اب سلام زلو ملواتي كلايكا اب تكالات امينو تكالات متفطر ناي بوليتيكا تكالات ناي سلام تكالات ناي حاجز تكالات ناي سباوي تطبقت تكالات مالك ازي اتوم يم ناي حبرتسب تكالات ناي حبرتسب سلام كحلو زغلو تكالات مالك سلازي بمسرته بزي اخا خدمر تخل سلازي كومو زبلا تحساسبا وفر سلام كم تكال نبغصو كم تكال كا اب ساعات زي بقولها انا زفلطلو درجه بصحيله صباح كا بقولها انا زفلط عب سرحات كسرحي مالتي كاو حاليفو كا نحبرتسب وكيل بسلام كدرادري مالتي سلازي هم اندابله نتوم اطفاتن نحبرتسبنا حما ادرع زغور زلو تقاتلتن تغاداتن اصوارات دما بناي لمعات بناي يونيفرسيتي بناي تمرتن كالن نخلوت مزلو ناي بوليتيكا حيلتات مزلو ميديا مزلو صلوتي اندا تدافع اندا رده غعزو نخصلمو حبرت السمنا بحلف زي اب كينات تداغينو ناي كينات سلبا خوينو زلو ابتي بورر زلو حزبنا سلام زرخبولو ناي مچرشان ناي موداتا مدرخ معلو كنقبرلو سلازي ازوم ناي كينات زوباتات ناب لبعاتن ناب سلام تغيرنا نسي ناي موداتا اتشيفمنت ناي انا حاسب اذا صراحه دليت كالد ليو ناب تكال زهنت صراحات كنسرح سلازلنا نسي مبغسينا قبلك ادلي يغني لي اب حبرتسب حد غزي جيجا مرداتا خيلو بزحات زقربو انت يزلو اب حزب دو صل لي يزبلك امون حزبታት دو صل لي يزبلك زبزح حسب كبل كل نحنا قوم زبل مرداتا يبلنا حبرتسبات ግን سلامهم كوحسون زي كولو لميسوم نري مالن كابز خمي غيرنا انا نوصي سلازي ببوليتيكا ترايز مص ወይ ካብ ፖለቲካ ለውጥ ጥራይ ዝመጽ ሰላም የለ ኢልና ኢና ሰላም ልባዕ መድረኹ ሒዙ ንሰላም ዝጣበቕ ትካላት ኩሉን ኣሎ እዚ ስለ ዝኾነ ኸይና በርቲዕና ንሰርሕ ዘለና የቀነለይ ምስ ኩሉ ኸኣ ብማዕረ ክንተሓባበር ብማዕረ ክንሰርሕ بسلام زلنا في اللياتن كالن جيجا مرداتانون እንዳቀረብና ከምዝ እንዳረዳና ሕብረተሰብና ንሰላም ዝጣበቕ ናይ ሰላም ሓዋርያት ብዙሓት ናይ ሕብረተሰብና ኣካል ንምፍራይ ማለት ይغنيلك ጽቡቅ ዶክተር ነጋሲ ብለካ ከምዚ ኣዕሩድ ዝኾኑ ኢንስቲትዩሽንስ እንተዝየልዮም ወይ ማሕበራዊ ትካላት ዝውሓስ ነገር ኣይትረን ኢኻ ገዛ ብዓኑድ እዩ ነባሪ ስታይ ዝኸውን ويدلل زنبر نسب زعقب كما حد حبرتسب نعوز عقبو انستيتيوشنز كالا خلولو غيري نبارو تي نباري علامو ويتسجل يوزوحس فلا سلام تصبو زخونه حساب تصبو زخونه علامان تي معانوت نايتي مبغس يخمنون بهم وصل تسوا جبر اموداتا بزح جليس كلنات دنا ومدغون دارغا داخليو حصر بزبله زيل علنايو زي محلالت خصبون يرتبلو تليكا ابو عادل كوكا ثانك يو بمسرته نتفطر كعدل تسفحوي بتخاتاتالي تخاتاتيل كامسانا مزتكال زبصحكنا كيمزغون كترف ايدلن كومون مستيات بيتنا انا بقول كيهون كم درجه بيتسبب في سلامون كم كل جزء نزارربلو صفوف زغونه سرحاتهم تسرحوا بحلف فقا بتحبرتسب زي ناقط حبرتسب زي غاچو كمون حبرتسب سلامو ابغمت زقتوي بتغبرو ناي ميديا اتحزا كيمزغناهم ترف كيمزغونكو ترف ايدلن بدرجه وف سلام كاو حليفو كله كم زنسخاتكم كلن ميدياتات مالتيو بزحات ميدياتات اب مدفع حبرتسبنا نعم نقاط حبرتسبنا نستوافر الوان كلنا نرينا مالتي اب ميديا امنا يتغارخنا امنا اريترايان امنا يتباون نكون غير حدث مسرتهم زتحيز زبلون تاي ميدياتاتنا مسان سلام بزحات مخنيات كوينن الراي الوان ناي مسان سلام مخنياتات كوينن غوليهن وصالوا سبات انت بهايمانوتهم انت بخبابيهم انت بموقولهم
انت باوراجهم እንዳ ኣጥቃዓ ወይ ከዓ እንዳፈላለያ ኣብ ዝሕብረተሰብ እዚ ኣሉታዊ ኣስተዋፅኦ ክገብራ ንሪአን ኣለና ኢና ማለት እዩ ስለዚ ኣነ ሓደ ምዝ ተተሓዘ ዝብሎ እንታይ እዩ እቲ ትካል እውን ኮንሰርን ዘለዎ እዘን ትካላት እዚኣተን ድላይ ለውጢ ኮይንካ ማለት እዩ ኤርትራዊኩም ትግራዋይ ድላይ ለውጢ ኮይንካ ንዘን ትካላት እዚኣተን እንድሕር ደው ክተብል ዘይትኽእል ኮይንካ ካብ ፅልእን ጎስጓስ ፅልእን ምንቋትን ሕብረተሰብ ድላይ ለውጢ ኢልካ ምዝራብ ንነብስኻ ምዕሻው ድላይ ሰላም የምባል ንነብስኻ ምዕሻው ምዃኑ ትካለይ ወኪለ እዚ መልእኽቲ እዚ ከተሓላልፍ ደሊ መጀመርታ ድላይ ለውጢ ተሊኻ ወይ ከዓ ድላይ ሰላም ተኮይንካ ኣብ ጥቓኻ ዘሎ ሰላም ዝኸልእን ዕግርግር ዝፈጥርን ዘይፍትሓዊ ነገር ዝገብርን ኢኻ ክትሓቶ ዘለካ እዚ ከይሓተትካ ኣማዕዲኻ ናብ ሃገር ዘለዉ መንግስታት ጥራይ ምርኣይ ናይ ድኽመት ድኽመት መጀመርታ ምሳና ድሌት ሰላም ዝኾኑ ድሌት ለውጢ ኢና እንዳበሉ ሚድያታቶም ተጠቂሞም ሕብረተሰብ ዘባልዑ ዝውዕሉ ዘለዉ መንእሰይ ወይ ከዓ ድላይ ለውጢ እዚኣቶም ደው ክተብል እንድሕር ዘይክኢልካ መምዘኒኻ እዚ እዩ ካልእ ደው ክተብሎ ትኽእል ሓይሊ የብልካ ስለዚ ኣብዚ ኮንሰርን ለና ከም ማሕበር እዚ ኮንሰርን እዚ ከዓ ከም መፀዋዕታ እዞም ትካላት ናይ ሚድያ ሒዝኩም ሕብረተሰብና ተዋቅዕዎ ዘለኹም ተጋጭውዎ ዘለኹም ግርህነትን ቮልነራብሊትን ወይ ከዓ ብሉፅነት ናይቲ መንእሰይ ተጠቂምኩም ከም ኣድቫንቴጅ ተጠቂምኩም ንዚ መንእሰይ እዚ ኣብ ሰላም ዘይውሕሰሉ ኣብ ግጭት ነንሕድሕዱ ዝባልዓሉ ባይታ ትፍንዎ ዘለኹም ፅባሕ ብሓላፍነት ክትሕተት እዮም ዜርካ ሕብረተሰብ ዝመፀ ለውጢ ይምፃእ ሕብረተሰብ ክሓትት ገሊኡ ብወግዒ ዝምዝገብን ዝተሓዝን ዶኩሜንት ዝግበርን ክህሉ ክእል ገሊኡ ከዓ ብሜሞሪ ዝተሓዝ ክህሉ ክእል ስለዚ ኣካል ናይ ሚድያ ዝኾንኩም ብሕልፊ ገሊኹም መሰረታዊ ምስኣን ሰላም ናይ ሕብረተሰብና ጠንቂ ኮይንኩም ስለ ዘለኹም ካብዚ ዓይነት ኣሉታዊ ዝኾነ ተግባራት ክትቁጠቡ ማለት እዩ ሚድያ ንፅቡቅ ንተስፋ ክንጥቀመሉ ሚድያታትና ንተስፋ ንፅቡቅ ክንጥቀመሉ ሕብረተሰብና ዝተጎድአ ሕብረተሰብ ስለ ዘለና ማለት እዩ ካብኡ ሓሊፉ ሰላም እቲ ዝዓበየ ቃልሲ እዩ ዘድልዮ ተመላላእነት የድልዮ ፖለቲካ ንክትሰርሕ ሰላም የድልየካ بإيكونومي نتعبي سلام الليك كتمهار سلام الليك بتجراي زلها بإريترا زلها بإثيوبيا زلها بإريترا زلها أقول بجمد توزلك سلام مسرت ناي كلي سلام رجيتك تجبر ناي بوليتيكا لوتي نتفع حبرة السلام سلام رجيتك توم تقو خالد مسرت يقولون ناي تسنحني سلازي هالسلام ناي كلها هنا دومين سلزغنا نعا كلها نصرح لنا في الليات كله ناخذ دي بكايدا اب علامه استجمل اب سلام ግን አትሊስት ነን شيء ምን እንደርግ كلها ፖለቲካን ፋላለ ጸገም ይብሉና በካይዳ እንፋላለ ለሰላምና ግን ኩላኩም ማለት ካብዚ እንታይ መልእክት ተዓላልፎ ዘሊ ኩላኩም ውድባት ኩላኩም ሚዲያታት ኩላኩም ኢሊት ማለት ጸሎት ዝኾንኩም ናይ ሕብረተሰብና አካል ወፍ ሰላም ኩላኩም ክሰርሕ ድሉይ ምክንያቱ እምነትና ኩላና ተሓባቢርና ኢና ሰላም ክነምፅኦ ንኽእል ኣብ ሕብረተሰብና ኢሉ ስለዝኣምን ማለት እዚ ትካል እዚ ኢሉ ዘርጊሑ ንኩላትኩም ሓቢርና ክንሰርሕ ይፅውዕ ማለት እዩ ብፍላያትን ካልእን ኣበራእያትን ዘይምርዳእ እንተሎኻ እዚ ትካል እዚ ወከልቱ እንዳሰደደ ኣብ ሚድያ ይኹን ኣብ ዝግበር ናይ ጉሩብ ዙማት ክገልፅን ሕቶታታት ናይ ህዝቢ ክምልስን ይኽእል እዩ ማለት ካልእ ምዝ ትካል ተተሓዘ ብዙሓት ሰባት ካብቲ ሓደ ኣብዚ ዋዕላ ኣድረስ ዝገበርናዮ ምትንካፍ ወይ ከዓ ምጥሓስ ሰብኣዊ ክብሪ ኣብ ዝብልን ምጥሓስ ትካላትን እዩ ማለት እዩ ስለዚ እዚ ትካል እዚ ክሳዕ ሎሚ ንፋስ ዝወቕዑ ስራሓት ይሰርሕ ዘሎ ኣብ ኩሉ ኣብ ዓላማ ኣብ ኣተሓዛ ገንዘብ ኣብ ኩሉ ዝገብሮ ንጥፈታት ማለት እዩ ምክንያቱ ብህዝቢ እዩ ዝስራሕ ማንም
ዝድግሞ ወይ ከዓ ዝኾነ ፋይናንስ ዝገብሮ የለን ውድብ ክኸውን ይኽእል መንግስቲ ክኸውን ይኽእል ንወፍሪ ሰላም ክሳዕሎም እዩ መንግስቲ ኣሜሪካ ክኸውን ይኽእል መንግስቲ ኤውሮጳ ክኸውን ይኽእል ዝኾነ ትካል ንወፍሪ ሰላም ገንዘብ ሂብዎ ዝፈልጥ የለን ዝዕድል ዝተጠቂመ ንህዝቢ ብሩህ ክገብሮ ደሊ ስለዚ ንሕብረተሰብ ወፍሪ ሰላም ገንዘብ ረክብ እዩ ወፍሪ ሰላም ገንዘብ ኣለዎም ቢዝነስ ኣለዎም እንዳበልኩም ተዋቅዕዎ መፂኹም ብጉርብኹም ብካልእ ተሓቲቱ ተመሊሱ ሕጂ እንደጊመ ዘረጋግፆ እንታይ ወፍሪ ሰላም ክሳዕሎም ዝገብሮ ጉዳያት ዋላ ናይ ኣትላንታ ብናይ ህዝቢ ገንዘብ ናተይ ገንዘብ ናይ ካልኦት ኣሕዋትና ገንዘብ ኣዋፂና ኢና ንዕልፎ ስለዚ ከምኡ ስለ ዝኾነ ከዓ ነቲ ዓላማ ኢሉ ብዙሕ ኣካል ናይ ሕብረተሰብኩም ዋጋ ከፍል ኣሎ ዝኾነ ምስኡ ወፂኹም ዋጋ ከፊልኩም ናይ ኩላህና መገዲ ቀሊልኩም ገብሮ ተዘይኮይኑ ከዓ ነዞም ሰባት እዚኣቶም ክነድንቆምን ክንሽልሞምን ይግባእ ማለት ንዕኡ ከዓ ወፍሪ ሰላም ኣብ መወዳእታ ካብቲ ሓደ ዓበይቲ ንጥፋታት ዝገበሮ ዝዋዕላ እዚ እቶም ቅድሚ ሕጂ ገንዘቦም ግዜኦም ካልእን ኣወፍዮም ኣብ ወፍሪ ሰላም ክነጥፉ ዝፀንሑ ኣሕዋትና ናይ ኣፍልጦን ሽልማትን ኣዳልዩ ኣጆኹም በርትዑ ሕብረተሰብና ከምኡ ጌርኩም ኣቕሱኑ ዝብል መልእክቲ ዝሃበ ማለት እዩ ስለዚ ምስ ገንዘብ እንዳተሓዝካ ንፁር ንሕና ትራንስፓረንት ገንዘብ ዝሕዙ ሕሳብ ዝገብሩ ኣብ መጨረሻ ነብሱ ወከፍ ውራያት ድማ ነቲ ዝሰርሕ ዝነበረ ኣኪቦም ፀብፃብ ግቡእ እንዳገበሩ ስለ ዝኸዱ ክሳብ ሕጂ ሓንቲ ነጥቢ ክትርከብ ኣይከኣለትና ወፍሪ ሰላም ማለት ካብኡ ሓሊፉ ቢዝነስ ኣለዎም ካልእን ዝበሃል ትካል ወፍሪ ሰላም ከራኽበካ ክእል ኣብ ዋዕላ ከራኽበካ ክእል እዩ ኣብ ኣኼባታት ብኡ መሰረት ድማ ብዙሓት ኣውፈርቲ ክመፁ ክእሉ እዮም ብዙሓት ክኢላታት ክመፁ ክእሉ እዮም ብዙሓት ምሁራት ክመፁ ክእሉ እዮም ስለዚ ከምዚ ጌርካ ሓቢርካ ትካል ናይ ምግባር ተኽእሎታት ኣሎ ኢሎም ብጎኒ ካብ ወፍሪ ሰላም ወፃኢ ትካላት ስለ ዝገበሩ ወይ ትካላት ስለተገበረ ምስ ወፍሪ ሰላም ተሓዝ ማለት ኣይኮነን እንታይ ዳ ወፍሪ ሰላም ግን ዕድል ፈጢሩ ንኽትራኸብ ንኽትመኻኸር ብኡ መሰረት ከዓ ካልእ ናይ ቢዝነስን ናይ ካልእን ዕድላት ተፈጢሩ ፅቡቕ ንሕብረተሰብና ማለት ንሱ ኢና ንደሊ ካብቲ ሓደ ስትራቴጂና እውን ንሱ እዩ ትራስት ቢልዲንግ ዝተፈላለየ ሓቢርካ ኩዕሶ ብምፅዋት ሓቢርካ ብምስዕሳዕ ሓቢርካ ዋዕላታት ብምድላው ሓቢርካ ድራር ብምብላዕ ካልእን ስትራቴጂ ናይ ትራስት ቢልዲንግ ንክንተኣማመን ነንሕድና ዝተፈላለየ ጠፊኡ ዝነበረ ምትእማናት ንክንመልሶ ሓቢርካ ምውፋር ቢዝነስ ምግባርካ ሓደ ስትራቴጂ ናይ ትራስት ቢልዲንግ እዩ ማለት እዩ እዚ ከም ሕብረተሰብ ትርድኡልና ንዞም ዘጋግዩ ምስ ቢዝነስ እንዳተሓሓዙ ፅቡቕ ነገር እዩ ማለት ኣድቫንቴጅ ረኺብካ ኣለካ ከም ትግራዋይ ከም ኤርትራዊ ወይ ከም ኢትዮጵያዊ ከም ኤርትራዊ ናይ ትካል ምቋም ወይ ከዓ ኣብ ትካል ተዋፊርካ ካልእ ናይ ምግባር ዕድል ዘይረኸብካ ዕድል ፈጢሩልካ ኣሎ ማለት እዚ ማለት ግን ምስ ትካል ኣይተሓሓዝን እቲ ትካል ነፃ እዩ ካብ ፖለቲካን ሃይማኖትን ካብ መክሰብን በይኒ ዝኸይድ ኣብኡ ተፋሊጡ ግን ሰባት እስክበሉ እዚ እውን ትራስት ቢልዲንግ ስለ ዝሕግዝ እስኪ ከምዚ ጌርና ትካላት ንግበር ኢሉ ኣካል ናይ ሕብረተሰብና ተማኺሮም ትካል ተገይሮም ዝፀበቐ ድርብ ዓወት ክኸውን ኣሎ ማለት ስለዚ በዚ ክትሪእዎ ኣሕዋት ኣብኡ ከዓ ኣትኹም ሕቶ እንተለኩም ኮሚኒቲ ተኾንኩም ወከልቲ ጌርኩም ጥርናፈታት ተኾንኩም ውድብ ተኾንኩም ወኪላት ጌርኩም ክሳዕቲ ዝነኣሰ ኦዲት መፂኹም ክትሪእዎ ወፍሪ ሰላም ንኩሉ ክፍት እዚ እንዳበልኩ ኣጆና ሰላም ብፃዕርን ብስራሕን እያ ትመፅእ ብሕልፊ ከዓ ብክፉእ ስራሕን ብሕማቕ ተግባራት ናይ ሕብረተሰብና ሰላምና ስለ ዝጠፍአ ናጆና ነቲ ፅቡቕ ስራሕ ሓቢርና ኢድ ንኢድ እንዳተሓሒዝና ንፃዓረሉ ሰላም ከዓ ሓደ መዓልቲ ኣብ ሕብረተሰብና ክዓስለና እዩ ክወርሰና እዩ ናይ ሰላም ሃዋህው ክወርደና እዩ ተስፋ ክንቆርፅ የብልና ናጆና በዚ የቀኒለ ይብል ደጊሙ ፅኒልኩም ንሰምሓኩም ኩላትኩም ተሳተፍቲ ናይ ምስትያት ቤትና ከዓ ከመስግን ደሊ ብማዓንቲ ንዝፈጠርካዮ ፍሉይ ናይ ምርኻብ ብሕልፊ ድሕርዚ ፅቡቕ ዝኾነ ዋዕላ ናይ ኣትላንታ ከይመስጎንካ ከተርፋ ይደልኒ ተስፋይ ሓወይ ይቀኒለ መርሓባ ዶክተር ሌተናን ኮማንደር ነጋስ መብራቱ ኣነ እውን ኣዝየ መስግነካ ደጊምና ብስም ኩሎም ተኸታተልቲ መስትያት ቤትና ከመስግና ፈቱ ሰፊሕን ግሉፅን ዝኾነ መብርያ ይኳና ሎም መዓልቲ ዘዳለናዮ መደብ ኣብዚ ክንውዲና ኣብ ቀፃሊ ብካልእ መደብ ክንራኸብ ኣይሆፕ ተስፋ ገብር ኣብ ካልእ ዝፍጠር ነገራት ምዚ ክንዕድመኩም ኢና ንሎሚ ዳልናዮ ዝነበርና መደብ ግን ኣብዚ ክንዛዝም ኢና ክቡራት ተኸታተልቲ መስትያት ቤትና ንስኹም ክሳብ መወዳእታ ስለ ዝተኸታተልኩምና
زينا نمسكن أبقى طالب هذا مدى بصاب نرخب السلام وسنين من يلكم مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلساتن قال محتساتن حيزا بذكرها سكبر أب إنها ترى الوقت تقرب مدبيا كفوت لساني من يزعصوني هاي سجدن عني عبطاقوت ملاخي قطاوخي قنا مسلي فتحي